ፍቑራትን ክቡራትን ቤተሰብ ፍሬ ፕሮዳክሽንስ፣ ሎሚ ኣብ ኣሜሪካ መዓልቲ ምስጋና እዩ። ስለዚ ንኹልኻትኩም ሕጉስ መዓልቲ ምስጋና ይግበረልኩም እናበልኩ፣ ሎሚ ሻድሻይ ዓመትና እዩ ፍሬ ፕሮዳክሽንስ ካብ ንጅምር። ከመይ ከም ዝነበረ ኣካይዳና፣ እንታይ ጌርና፣ እንታይ ተሰሪሕና፣ ገለ ኣብነት ንምሃብ መፂአ ኣለኹ። ሎም መዓልቲ ኣብ እንዳ ኣሕዋተይ ሒዘኩም ክኣቱ እየ። ምሳይ ክሳዕ መወዳእታ ነዚ መደብ ክትከታተሉ ሓደራ እብለኩም። እግዚኣብሔር ኣምላኽ ይባርኽኩም። ናይ ፍሬ ፕሮዳክሽንስ ናይ ሓቂ የማናይ ኢድ ዝኾንኩም ኣሕዋት ኢኹም ንስኹም። ኣብ ቅድሚ ኩሉ ህዝቢ ከመስግነኩም ደሊ። ምክንያቱ ወላ ገዛኹም ከፊትኩም፣ ልብኹም ከፊትኩም፣ ግዜኹም እናሃብኩም፣ ኣይዝክርን ወላ ሓንቲ መዓልቲ እዚኣሲ ኖ ኣይንገብራ ኢና ወይ ኣይጥዕመናን እዩ ዝበልኩም መዓልቲ ኣይዝክርን። እግዚኣብሔር ብኩሉ ይባርኽኩም። ኣሜን። ሰባት ዘይፈልጡ እንድሕር ኣለዉ ምእንቲ ክፈልጡ፣ መዓስ ኢኹም ተመሪዕኹም? ክንደይ ደቂ ኣለኹም? እስኪ ንገሩና። ካብ ንምርዖ 18 ዓመት ጌርና። ጁላይ 16 2005 ኣብ ዓዲ እንግሊዝ ተመሪዒና። እግዚኣብሔር ድማ ብሰለስተ ኣዋልድ ባሪኹና። እምበኣር ናብታ ክትቕጽል ክሓተኩም ዝደሊ ሕቶ እንታይ እዩ? ሕጂ ኣዚኹም ፍትዋት ተዋሳእቲ ኢኹም። ኣብ ዝኸድኩ ዓዲ ይሓቱኒ እዮም፣ ሰብ ሓዳር ድዮም? ክንደይ ደስ ይብሉኻ ይብሉ እሞ፣ ቅድሚ ሕጂ ትዋስኡ ዶ ነይርኩም ኢኹም? ኣብ ፍሬ ፕሮዳክሽንስ ቅድሚ ምጅማርኩም ትዋስኡ ነይርኩም ዲኹም? እስኪ እንታይ ከመይ ነይርኩም? ትፈትዎ ዶ ነይርኩም ኢኹም እቲ ስራሕ? ኣነ ተዋሲአ ኣይፈልጥን እየ። ቆልዑት ኮለና ኤለመንተሪ ስኩል ካቴድራል ኣብ ካቶሊክ ትምህርቲ ቤት እየ ተማሂረ። ኣዲስ ኣበባ? ኣዲስ ኣበባ እወ። ናይ ክሪስማስ ስቕ ኢልካ ማርያም ድዩ ኤንጅል ምዃን ምሽ ኣሎ፣ ናይ ክሪስማስ ገለ ንገብር፣ ግን ከምዚ ተዋስኦ ገለ ብፍጹም ሓሲበዮን ኣለኒ ኣብ ውሽጠ ኢለዮን ኣሚነውን ኣይፈልጥን፣ ፈቲነዮም ኣይፈልጥን። ኤማ ኸ? ኣነ እውን ከምኡ ማለት ከምዚ ብዕሊ ክትዋስኦ ሰሪሐ ኣይፈልጥን እየ፣ ግን እንዳ ሾሪን እያ ንኻ ተማሂራ ዓብያ ኣስመራ። ሕጂ ከምዚ ናይ ልደት ክኸውን ከሎ ንሰርሕ ነይርና ኢና። ከም ጓሳ፣ ካብቶም ጓሶት ሓደ ኮይነ ሰሪሐ ኣለኹ መስለኒ። ሕጂ ብክስታይ ኣይኮነን። ዝዝክሮ ዲቴልስ የብለይን። ጓሳ ኮይንካስ ብዙሕ ኣይዛረብካን ኢኻ ትኸውን። ኣይተዛረበ፣ ከም መማልእቲ ዓይነት ነገር እዩ ዝኸውን ነይሩ እሞ። ዋው። እስኪ ንምጻእ ናብ ፍሬ ፕሮዳክሽንስ። መጀመርያ ክትጅምሩ ከለኹም እንታይ ተሰሚዑኩም? ክሓተኩም ከለኹም እንታይ ኢልኩም? ብምንታይ ተዋስኦ ጀሚርኩም? እንታይ ትዝክር? ኣነ እታ መጀመርያ ዝሰራሕናያ፣ 10 ግዜ ካብ ትጽውዓኒ ማኪና ተባላሽያ፣ ጎማ ነፊሱ ኢልካ ከርእየካ ንዓ እዚኣ። ጎማ ቀላል እያ። ቤት ዝግበር ኣነ ከም ዘይክእል ትፈልጥ እንዲኻ፣ ንምንታይ ኢኻ ኩሉ ግዜ ከምዚ ኢልካ ትጨቕጭቐኒ? በጃኻ ሓንቲ ግዳ ቀይረለይ፣ ኣነ ሰዓት ኣኺሉ ኣሎ። ክቐይረልካ እሞ ረኣየኒ ግን ደሓን። ቁሩብ ኣትሊስት ረኣየኒ፣ ክገብሮ ከለኹ ስራሕ። ዝግበር ኣነ ከም ዘይክእል ትፈልጥ እንዲኻ፣ ንምንታይ ኢኻ 10 ግዜ ከምኡ ትብለኒ? ኣንታ ኩላትና ብስክለታ ኣይተፈጠርናን። ኣለካ ድዩ ስኮርታ ጎማ? እንታይ እዩ፣ ኣበይ እንታይ እዩ ስኾይ? ቅያር ጎማ መተስኢ ክሬክ ኣለካ? ኣነ ብተፈጥሮይ መንጸርጸሪ ሰብ ኣይኮንኩን። ኣይኮንካን። ኣነ እወ። ኣብኡ ግን ከምዚ በቃ ዘንጸርጽር ግበር ኢለካ። ዓይነት ነገር ኮይነ እየ ሰሪሐ። እሺ። ኣለኒ ማለት እዩ ውሽጠይ ኢለ ሓሲበ። ድሕሪ ከንጸርጽር ኸይለ የብሉ፣ ኣድላይ ኮይኑሲ፣ እወ። ገለ እሳ ትዝከረኒ። ከመይ ግን፣ ምስ ሓተትካኒ፣ ኣነ ዩዥዋል ሓፋር እየ። ከምዚ ኣብ ካሜራ፣ ኣብ ቅድሚ ሰብ ወፂኻ ምዝራብ ገለ ኣይክእልን እየ። እዚኣስ መስበሪት ትኾነኒ እያ፣ ከምዚ ነቲ ፍርሐይሲ ኢለ ሓሲበ። ድሕሪ ክኢለ ክኢለ ዘይከኣልኩዎ ከዓ ኢለ ሓሲበ፣ ግን ደሓን። ደሓን ኬድካ። ከለኹ ደሓን ከይነበረ። ዳሕራይ ንዑ ምስ ረኣዩ ድማ ሰባት ክሳይ ምስ በሉኒ፣ ኦኬ ኢለ። ህያበይ ይባዩ። ማለት እወ፣ እኮ ዝነበረሲ፣ ሕብኡ ህያብ ነይሩኒ እዩ። ሊኻ ኣበይ ጀሚርኪ? እታ ናይ መጀመርያ ሙቪ ዝሰራሕናያ ሓኪም ሓካይም ትብል፣ ኣብኡ እየ ጀሚረ። መጀመርያ እንዴ ዳኒ ሓቁ ድዩ እንታይ? ኣነሲ ድራማሲ በፍጹም ዓው ኢለ ኣብ ቅድሚ ካሜራ ገለ ክዛረብ ብጣዕሚ እየ ዝፈርሕ። ፕላስ ብትግርኛ እዩ። ፕላስ ሙቪ was a big production፣ ዓቢ ነገር እዩ እሞ ብቁሩብ ከይተላመድናስ ኣብቲ ሙቪ ክንኣቱ ከለና ቁሩብ የፍርሓካ ነይሩ። ግን ውፅኢቱ ምስ ረኣና፣ ኣነ እውን ከምዚ ዝበሉ ኣለኒ ማለት እዩ፣ ደሓን እየ ማለት እዩ ኢለሲ። ፕላስ በይነይ ኣይኮንኩን፣ ከምዚ በይነይ ድብሎ ነገር ኣይነበረን። ድንግለይ ነይራ፣ እስኻ ነይርካ ኣብቲ ፋሚሊ ገለሲ እዩ ፅቡቕ ነይሩ። ብዙሕ ተዋስኦታት ሰሪሕኩም ኣለኹም፣ ክልቴኹም ብጣዕሚ ብዙሕ ሰሪሕኩም ኣለኹም። እዚኣሲ ተዘይሰርሓ ነይረ ድበልኩሞ፣ እዚኣ ፈሪሐያ፣ እዚኣ ወይ ድማ ኣዚኹም ዝፈተኹሞ ዓይነት እያ? እታ ዝፈራሕናያ ወላ እታ ሓሳባ ገለ ኩሉ እታ ዓው ኢልካ ዘይትበኽየሉ ትብል ሓሳባ ይወዝ ከቢድ እዩ ኣብ ማህበረሰብና ኣብ ሓበሻ ገለ ሱሱስ ዓው ኢልካ ክትዛረበሉ ሙቪ ክትሰርሓሉስ ክርስትያናት ኮይና ድማ ዋይ ገለ ኣሎ ድዩ ነው? ኣሎ ድዩ? እወ፣ መጀመርያ ኣሎ ድዩ? ካልኣይ ከመይ ኢልካ ኢኻ እሱስ ተላቢስካ ነቲ ክስታይ ክትገብሮ ገለ ብጣዕሚ ከቢዱና ነይሩ። ኣነ እውን፣ ኣማን እውን ከቢዳቶ ነይራ? እወ፣ መስለኒ። ሓሳብ ምስ ኣምጻኻዮ ሲ፣ ሕጂ ኣነ ተዘይገይረ መን እዩ ክገብሮ ኢለ ገይረዮ እምበር ቀሊል ክሳይ ኣይነበረን። እቲ ሓሳብ ቀሊል ሓሳብ ኣይነበረን። ድሕሪ እቲ ካራክተር ኮንካ ንክሰርሕ ድማ was challenging። መርድእ ተረዲእሎም እዩ። መን እዩ ነጊሩኪ? እንታይ ኢሎም ነጊሮም? መን እዩ? መን ነጊሩኪ? መን ነጊሩኪ? መን እንታይ ኢሎሞ? ባዕለይ ተረዲኤ ዘርድኣትንስ ክርእየካ በል። ኮምፒውተር? እዚኣ ኣርዲኣትንስ፣ ኣርዲኣትኒ። ንሱ ከምኡ ስለ ዝሰራሕካስ ከመስግነካ ደስ ይብለኒ። ድፈተኹማኸ? ብዘለካ ምዕጋብ ትብል ምሽ? I remember። ገዛ እንዳ ሰብ ከይድኩም? እንዳ ገዛ እንዳ ሰብ ከይድና፣ እሱ ከይረኸብኩ ኢለ ኣብ ገዛይ መፅየ ዘዕገርገርክዎ ገለ መለታት ሲ። ገዛውትኹም ግን ክፅብቕ፣ ዋ፣ ሓበሻ ከማን ዝቕመጠሉ ዶ ይመስል? ኣብቲ ሙቪ ገለ ንሪኦ ዓይነት ገዛውቲ እዩ። ካብ ደጊኡ ድማ ውሽጡ ዝበልፅ ብጣዕሚ፣ ብጣዕሚ ፅቡቕ ገዛ። ናይ ኣብርሃም ገዛ እቱ ክትብል ኮለኻ እቲ ሲሊንግ ሃይ ኮይኑሲ በቃ ብርሃን ይቕበለካ። እዚ እቱ ምስ በልካስ ፀልማት ኣልኻ ፅብብ የብለልካ። ኣቲ ደኽሚ ዲኺ? ኣብ ማኪና ስጋዕ ልቢ ድሓበ ተዘሪግንሲ? እዋይ፣ እዋይ፣ ገዛ ግደፍና በጃ ኢለኪ። እሳ ብጣዕሚ ፈትየያ። ፕላስ እቲ ሰብሲ ሰለሞን ዝኸድናሉ ገንዘብ ክንመልሰሉ ዝኸድና ሰብሲ ኩሉ ኣለዎ። ሃብታም እዩ፣ ግን ህይወቱ ግን ባዶ እዩ። በቃ እሱ በቃ ከምዚ ዓይነት እውን ላይፍ ኣሎ። ዓቢ ገዛ፣ መኪናታት፣ ገለ መለታት። ስቲል ግን ብዛዕባ 100 ቅርሺ ድማ ዝገበረና ሪኢኻዮ ኢኻ። እሱን ኣሎ። ፕላስ ኦን ደ ታፕ ሲ ሰላም የብሉን፣ ሓጎስ የብሉን። ኣነ እውን ገዛይ መፅየ ሲ ነቲ ዝረኣኽዎ በቃ ናይ ግድን ክረኽቦ ኣለኒ ዝገበርክዎ ገለ ዓቢ ትምህርቲ እውን I enjoy it። ብጣዕሚ እቲ ሓሳቡስ ብጣዕሚ ንስኹም ሰብኣይን ሰበይትን ኮይንኩም ምስራሕኩም ጥራይ ዘይኮነ፣ ደቅኹምን ሰሪሐን እየን። ስለዚ እተን ብትግርኛ ዝሰርሓ ደቅኹም ድየን? እስኪ ነቲ ህዝቢ ተትነግሩ። ምናዳ ኣብታ መጨረሻ ዝሰራሕናያ ሲ፣ እቲ ትግርኛኦም፣ እቲ ኩሉ ስነ ስርዓቶም ገለ ሲ ብዙሕ ሰብ ከመስግነኒ ርእየ እሞ፣ ደቅኺ ድየን ክትነፍዒ ትግርኛ ምሂርክየን ገለ ብለኒ እሞ፣ ደቀይ ኣይኮኑን፣ ደቂ ቸርችና እዮም። ኣብታ ናይ እቲ ኣርባዕተ ዓይነት ኣርባዕተ ዓይነት፣ ቤተሰብ እዎ። ስድራ ኢልና ዝሰራሕናያ ደለው ደቂ ኣይኮኑን፣ ኣይኮኑን፣ ደቅኹም ኣይኮኑን። ኣይኮነን። እሺ። ግን ኣብታ ቬሎ ትብል ደላ ግን ሰለስቲኤን ኣዋልድ ደቅና ኣለዉ። እተን ሰለስቲኤን ኣብ ቬሎ ግን ሰሪሐን እየን። ሕጂ ናይ ናኤል ሓደ ብሉጽ ነገር ልዕሌኹም፣ ናይ ሓቂ ካብ ክልተ ንፉዓት ተዋሳእቲ እንድያ ተወሊዳ። ግን ንሳ ልዕሌኹም እያ። እታ ትግበር ኣብኣ ከለኻ እንድሕር ሒዘያሲ ሻዕሻዕ ቆብ ኣቢላስ ካብቲ ተጸበኽዎ ንላዕሊ እያ ትገብሮ። እታ ገንዘብ ከመይ ገይራ ዓሚኻታ ሓቢኣታ ገለ መለ እሱታት ኩሉ ክትሪኦ ከለኻ፣ እግዚኣብሔር ደቅኹም ይባርኽ። ኣሜን። ናይ ሓቂ ደስ ዝብል ኢኹም ትገብሩልና ዘለኹም። ስለ ቤትኩም፣ ስለ ግዜኹም፣ ስለ ደቅኹም፣ ስለ ኣገልግሎትኩም፣ ስለ ኩሉ፣ I don't know፣ እግዚኣብሔር ብርኽ የብል። ኣሜን፣ ኣሜን። ኣሜን። ንዓናስ ቻሌንጅ ዝገብረና ነገር ተዋስኦ ክንሰርሕ ከለናስ እዚ እዩ ትብሎ እንታይ ምበልኩምና? መጀመርያ ያው ኣሜሪካ ኢና ንቕመጥ፣ ክልቴና ንሰርሕ፣ ቆልዑት ኣለዉ። ግዜ እዩ፣ ንብዙሕ ሰብ ግዜ ሲ ቻሌንጅ እዩ። እቲ ካልኣይ ድማ ዳኒ ብጣዕሚ ክስታይ እዩ፣ እቲ ፕሮዲውሰር፣ እቲ ዳይሬክተር ፐርፌክሽኒስት እዩ። ሕጂ እሱ እዩ ግዜ ዝወስድ እኮ። እምበር ከምዚ ይኹን ኢልካ ዝሓልፍ ኣይኮነን። እሱ ቁሩብ ድገሙ ብለካ። እወ፣ ድገሙ፣ ድገሙ፣ እወ። ሕጂ ግን እቲ ውፅኢት ምስ ረኣኻ ኢኻ ትሕጎስ፣ ናይ ሓቂ። እታ ሓንቲ ድማ እንታይ እያ? እቲ ንብሎ፣ ኣብ ካሜራ ኮይንና ንብሎ ሲ ንገብሮ ዲና፣ ንነብሮ ዲና? ንምህሮ ኣለና። ሕጂ ንኽትገብሮስ ቻለንጅ ኣለዎ። ግን እንዳመሓየሽና ንኸይድ ዘለና ነገር እዩ። እንዳፈተንናዮ ከም ሰብ መጠን ንወዲ ንጋገ ግን ንሰርሓሉ ዘለና ነገር እዩ። ካልእ ድማ እንታይ ምበልኩ፣ ካብ ዳኒ ክመጽእ ከሎ እቲ ሓሳብሲ ብግቡእ ኣመሓላሊፍ እዩ። እያ። ከምኡ ድማ ቻሌንጅ ይገብረካ እዩ። ሳምታይምስ ኣብ ውሽጥኻ ደሎን ትዛረቦን ኣክት ትገብሮ ምንም ማች ኣይገብረልካን እዩ። ኣም ሹር ድማ ምስቲ ዳኒ ሓሳብ ድማ ኣይሓርምን እዩ እሞ ሳምታይምስ ከም ግቡእናሲ እቲ ክንደልዮ ወይ ከነመሓላልፎ ዝበል ንደልዮ ነገርሲ ሓሪምናዮ ዲና እቲ ሓሳቡ ገለሲ እሱም ብጣዕሚ ቻሌንጅ ይገብረኒ እዩ። ሕካ ዓምቶይ ከም ዝበልኩ ኣነ ብተፈጥሮ ሓራቕ ሰብ ኣይኮንኩን። ከምዚ መንፀርፀር ሰብ ግን ንዑ ክትከውን ምፍታን ነቲ ገፀ ባህሪ ክትለብሶ ሲ ቀሊል ኣይኮነን። ሓቂ። እወ፣ ግዜ እቲ ምድግጋም ለምፅኦ ንሱ እዩ፣ ክደጋግሞ ክተብሎ። ፕላስ ኣብ ቅድሚ ካሜራ ኮይንካ ሲ፣ ሕጂ ኖርማሊ ኣነ ቀልጢፈ በኪ፣ ኣም ኢሞሽናል ይበል እየ። ግን ኣብ ቅድሚ ሓንቲ ዝገበርናያ ኣብቲ ኣቢልካ ዘይትበኸየሉ ይመስለኒ፣ ብኽያት ካበይ ክመጽእ በቃ እንተበልናዮ፣ ብኽያት እምቢ ኢሉኒ እሞ፣ ኣብ ቅድሚ ካሜራ ኮይንካ ትገብሮ ብኽያት ድዩ ሰሓቕ ድዩ ገለሲ፣ ኣይመጻልካን እዩ። ሳምታይምስ ንፍትን ግን። እንታይ እዩ ዘሐጉሰኩም? ምናልባት ፍረ ኣለዎ ዶ ትብሉ እዚ ዕዮ እዚ? ብጣዕሚ፣ አንደኛ እግዚኣብሔር በቲ ዝሃበና ነገር ክንገነገልግል እውን ዓቢ ፍረ ነገር እዩ። ምሽ ኩሉ ካብኡ እዩ፣ ንዑ እዩ፣ ንኽብሩ እዩ። ሓቂ። ካብኡ ስለ ዝኾነልና ብጣዕሚ ንሕጎስ። ከምቲ ሓደ ኣገልግሎተይ ገይረ እየ ዝወስዶ። ካልኣይ ድማ ፍሪኡ ክትሪኦ ከለኻ፣ እዚ ንሕና ንሰርሖ ድራማታት ሲ ንሓደ እምነት ወይስ ክስታይ ኣይኮነን፣ ንብዙሓት እዩ። ካብ ብዙሓት፣ ካብ ካቶሊክ ፋሚሊ መፅኤ፣ ኦርቶዶክስ ወላ ሙስሊም ገለስ ካብ እዚ ኩሎም ሲ ብዙሕ ኮሜንት ንረክብ እሞ ንኩሉ ትግርኛ ድሰምዕ ሰብ ሲ ብተፈላለየ እምነት ደሎ ሰብ ንኩሉ ስለ ዝበፅሕ እዚ ብጣዕሚ ብጣዕሚ የሐጉሰኒ። እሱ ከማን ኢንከሬጅ ድገብረና to move forward ሲ ናይ ብሓቂ እዚስ ኣብ ኩሉ ይበፅሕ ኣሎ ኢለ ሲ ብጣዕሚ የሐጉሰኒ ናይ ብሓቂ። ልክዕ ከም ዝበለቶ ሲ እቲ ክሪኦ ኢልካ ዘይትፅበዮ ሰብ ክርእይዎ ብዛዕባኡ ክነግረካ ከሎ ሲ ንሓቂ የሐጉሰካ። ሰብ ሲ ይሪኦ ኣሎ ማለት እዩ፣ ይትንከፍ ኣሎ ማለት እዩ። ከምኡ እንተዘይትኸውን ሲ ደጊምካ ክትሰርሕ ኣይትገብርን ኢኻ። ኣይተባባዕን ኢኻ። ኣይተባባዕን ኢኻ። ሓቂ። ንዓይ ዝገረመኒ ኣስመራ ምስ ከድኩ ማስክ እኮ ገይረ ኣለኹ። ቆልዓ ወዲ ክንደይ ይኸውን? 8 ዓመት ገለ ይኸውን ዶ? እንዳ ሰብ ክንበፅሕ ኢና ከይድና። ማማ እቲ ወዲ ገለ ምታት ገለ ገለ ምስ ነግራስ ስጋዕ ክንዱ ሰብ ርእየለስ ግርም ኢሉኒ። ቅድም ተሓጒስና ኢና ንገብሮ። ናይ ሓቂ ተሓጒስና ኢና ንገብሮ። ዳሕራይ ሰብ ይጥቀመሉ ስለ ዘሎ፣ ይገልገለሉ ስለ ዘሎ ድማ ሓጎስና ናይ ሓቂ ሙሉእ እዩ። ኣነ ኩሉ ሳዕ ተሓጒስኩም ከም ትገብርዎ ስለ ዝርኢ፣ ንዓይ ድማ ዓብዪ እዩ ሓጎስ እዩ ዝፈጥር። ክንደይ ልዕሊ 60 70 ተዋሳእቲ እዮም ዘለውና እኮ ክሪኦ ከለኹ፣ ወላ ኣብቲ ናይ እንግሊዝ ድዩ ናይ ትግርኛ ድዩ ዘለዉ ዝሰርሑ ዘለዉ ሲ፣ እዚ ኩሉ ህዝቢ ደስ ኢልዎ እዩ ዝሰርሖ። ከምዚ ዓይነት ስራሕ ድማ ኣብ ካልእ እንተድበዝሓልና ከመይ ደስ ይብለኒ። ኣነ ከምኡ ጥራይ እዩ ባህገይ። ኣብ ካልእ እውን ከምኡ ተላዒሉ ሲ ብተዋስኦ ጌርናስ እቲ መልእኽቲ ነተሓላልፍ። በበይኑ ዓይነት ትምህርቲ፣ ዝተፈላለየ ስብከት ዘሎ ከምኡ ዓይነት ዝተፈላለየ ተዋስኦ ተድግበር ከመይ ደስ ምበለኒ። ምናልባት ንመወዳእታ ገለ ነገር እንተንብል ትብሉኒ ሓሳብ ተደኣ ኣሎ፣ ንህዝቢ ክትብልዎ ትደልዩ ንዓኹም ክበኩም። ኣነስ ከነመስግን ምፈተኹ። ምክንያቱም ኣብዚ ንክንበፅሕ፣ ኢንከሬጅ ድገብረና ሲ እቲ ድከታተሎ ሰብ እዩ። ኣብ ዓዲ ይኹን ኣብ ዩሮፕ ይኹን ኣብ ዝኾነ ቦታ ሲ፣ ግዜኡ ወሲዱ፣ ኮሜንት ድህበና ኣሎ። ወላ ኣብ ዝኸድናዮ ዓዲ እውን ኣብ ዩሮፕ ምስ ከድኩም ብጣዕሚ ዘይተጸበኽዎ እየ። ብጣዕሚ በቃ፣ ጽቡቕ ፊድባክ ረኺበ እሞ ቴንክ ዩ ክብል እፈቱ። እግዚኣብሔር ይባርኮም ክብል እፈቱ ናይ ብሓቂ። ኣሜን። ካብኡ ዝተፈልየ ነገር ድብሎ ነገር የለን፣ ግን፣ ኪፕ ዋቺንግ፣ ኣተባብዑና። ሳላኦም ኢና ንሕና ስለ ሰብ ዝሪኦ ኢና ንሰርሖ። ስለዚ ኣብ ህይወትኩም ለውጢ ክገብር ብኡ ገይሩ እግዚኣብሔር ክዛረበኩም ክባርኸኩም እንዳተመነና፣ ግን ኣተባብዑና ክንሰርሕ ሞር ረኣይዎ፣ ሳብስክራይብ ግበሩ ክብል እደሊ። ስለዚ፣ ከምዚ ኢልና ከነዕልል ሎም መዓልቲ ስለ ዝፈቐድኩም ብጣዕሚ ብጣዕሚ ከመስግነኩም እደሊ። ሕጂ ናይ ብዙሓት ሰባት ሕቶ እየ ክሓተኩም። ልዋም ምስ ዝተፈላለዩ ሰባት ሰሪሕኪ ኣለኺ። ቅድሚ መርዓኺ ክትምርዓዊ ዲኺ፣ ምስ ገሊኦም ተባኢስኪ ዲኺ፣ ገለ መለ። ሕጂ ናይ ሓቂ ሰብ ሓዳር ዲኹም? ናይ ተዋስኦ ዲኹም? እንታይ ከመይ እዩ እስኪ ንገሩኒ። መጀመርያ ዳኒ፣ ነዚ ግዜ እዚ ዝሃበና እግዚኣብሔር ስሙ ይባረኽ። ንዓኻ እውን ኣዚና ነመስግነካ። ብርግጽ ኣነን ልዋምን ሰብ ሓዳር ኢና። ብ2009 ወርሒ 6 ኣብዚ ንቕመጠሉ ዘለና ዓዲ ኣብ ሂውስተን ቴክሳስ ቃል ኪዳን ኣሲርና ማለት እዩ። እዚኣ ከተጽንዓ ኢኻ ቀኒኻ ማለት እታ ዕለት ከይትርስዓ ምእንቲ። ጽቡቕ ኣይኮነን። ጌጋ ዕለት እዩ። ኣባይ፣ 2006 እንዶ፣ 2009 እንዶ ተመርዒና ኢና። ክንደይ ዲኣ ክትመርዒኹም? 12። ኣነ ሓደ ትኽክል ኢለ ነይረ፣ ሕጂ ኣንዳ። ልዋም ናይ ገዛና ሕሳስ ልደ እያ። ስለዚ እንዳ ሓፍተይ እየ ዘለኹ። እዚ ገዛኦም እዩ። ብሓቂ፣ ከነመስግነኩም ደልየ። ኣብዚ ገዛ ኮይንና ብዙሕ ተዋሲእና ኣለና። ግዜኹም፣ ጉልበትኩም፣ ኩሉ ነገር ስለ እትህቡና፣ የማናይ ኢድና ስለ ዝኾንኩም ብጣዕሚ፣ ብጣዕሚ እዩ ዘሐጉሰኒ። ናይ ልቢ። ሕጂ ናብቲ ካልእ ሰባት ዝሓቱኒ ሕቶታት፣ መጀመርያ ዝሰራሕኩምሉ ተዋስኦ ቅድሚ ፍሬ ፕሮዳክሽን ሰሪሕኩም ትፈልጡ ዲኹም ወይስ፣ ብሕልፊ ልዋም ኣብ ብዙሕ ኢኺ ኣቲኺ ተዋስኦታት? ቅድሚ ሕጂ ተዋስኢ ነይርኪ ዲኺ? ከመይ እዩ? ሓደ ኣብ ዳላስ ኮንፈረንስ፣ ናይ ዳላስን ሂውስተንን ኮንፈረንስ ዝነበረሉ ኣብኣ ሰሪሐ ነይረ። ፍቓድ እግዚኣብሔር ከመይ ይፍለጥ ትብል። ሓንቲ ከዓ ማህሊ ማህሊ ከዓ ብድራማ ጌርና ሰሪሕናያ ነይርና። ኣይ ነቲ መጀመርያ ሰሪሐ ኣይፈልጥን እየ። ግን ኣብዚአን ክልተ ከም ዝጀመርኩ I'm sure። ማህሌ ማህሊ እያ እታ መጀመርያ። ማህሌ ማህሊ እያ። ኦኬ። እዚ ኣብ ማህሌ ማህሊ መሓዛ ናይታ ሱላማዊት ኮንኪ ሰሪሕኪ ነይርኪ። ምናልባት ሃብትሽከ ቅድሚ ሕጂ ትሰርሕ ነይርካ ዲኻ ተዋስኦታት? ኣይ፣ ኣነስ ኣብ ከምዚ ተዋሲአ ኣይፈልጥን። ንመጀመርያ ግዜ ኣብዛ ሰብ ካብዛ ዓዲ ንዓድና ከይድ ከሎ ኣቑሑት፣ ነቲ ዝኸይድ ሰብ ኣቑሑት ዘማልኦ መገሻ ሓበሻ። መገሻ ሓበሻ ትብሎ። ቴሌቪዥን ነደይ ምስቲ ዝኸይድ ሓዊ ከማልኦ ሰዓ ጀሚረ ማለት እዩ። ፈሪሕካ ዶ ነርካ? ኣጀማምራኻ ናይ ሓቂ ከመይ ነይሩ? እስኪ ክትጅምር ከለኻ ተዋስኦ። ናይ ሓቂ እቲ ነገር ዋላ ሓቂ እኳ እንተኾነስ ዘይኮንካዮ ሽዑ ስለ ዝኾነ ግን ብዙሕ ከቢድ እዩ ብጣዕሚ። ኣብ ርእስኻ ስለ ትሓስቦ ዘለኻ ዘይኮንኩ እየ ዝኸውን ዘለኹ፣ ዘይገበርኩ ሕጂ እየ ዝገብሮ ዘለኹ ስለ ትብል፣ ይኸብድ እዩ፣ የፍርህ እዩ። ከምኡ እውን ንዓኻ ከዓ ግዜ ይቐትለልካ፣ ምኽንያቱ ኣብ መንጎ ይስሕቕ፣ ምኽንያቱ እቲ ዝግበር ሲ ባዕልኻ ስለ ትሓስቦ ዘለኻ። ናይ ሓቂ ደስ ዝብል። ልዋም መጀመርያ ዝሰራሕክያ፣ ካብ ፍሬ ፕሮዳክሽንስ ምስ ጀመርና ከ እንታይ ነይራ? ዝክርያ? እወ፣ እታ ሲንግል ማም ኮይነ ኣደ ደቀይ ሓሚሞም ከለዉ ሬስቶራንት ክሰርሕ። ኣነ ፈሪመያ። እሞ ክንዲ ምንታይ ቲፕ ከም ድሃብካኒ ዶ ርኢኻዮ? ደሓን፣ እወ፣ ፈሊጠ ኣለኹ። እሞ እዚ ደኣ ንዓይ ከመይ ገይሩ ኣይግባኣንን እዩ እዚ። እወ፣ ግን፣ ብምንታይ ትሓልፊ ኣለኺ ንሕና ኣይንፈልጥን። ዋላ እኮ ከምቲ ዝግባኣኪ ተዘይነበርኪ፣ ግን፣ ፈሊጠ ኢኹም ገይረ። ኖ። ሎምዓንቲ ኣይግባኣኒ፣ ምክንያቱ ብጣዕሚ ሕማቕ መዓልቲ እየ ውዒለ። ሎምዓንቲ ስራሕ ክመጽእ ኣይደለኹን፣ ምክንያቱ ደቀይ ሓሚሞም። ነዚ ሓለቓ ምስ ነገርኩ ከዓ ናይ ግድነት ክትመጽእ ስለ ዝበለኒ እየ መጺአ። ፈሪሕኪ፣ ትፈርሒ ዲኺ? ከመይ ኢኺ ክትኣትዊ ከለኺ ኣብ ተዋስኦ? እስኪ ንገርና። ከምዚ ወይስ ቀሊል እዩ ንዓኺ? ተዋስኦ ብጣዕሚ ከቢድ። ከቢድ እዩ? እወ። ኩሉ እየ ድሓስቦ እንታይ ክብል፣ ከመይ ጽቡቕ ዶ ክገብሮ እየ፣ እቲ ዝተነግረኒ ዕላማ ክገብሮ ድየ ብትኽክል፣ ከባላሽዎ ድየ ገለ ኢለ ስለ ዝፈርህ፣ ንዓይ ከቢድ እዩ ነይሩ። ድሓር ከኣ እታ ንሳ እታ ኣብቲ ሬስቶራንት ዝሰራሕኩዋ ካብ ኩለን ዝኸበደት ነይራ፣ ምኽንያቱ ክበኪ ነይሩኒ። ሕጂ ኣብ ድራማ ክትበኪ ከቢድ እዩ ብጣዕሚ፣ ኣይመጸልካን እዩ። እንጂ ኣምጺእኽዮ ግን? ኣምጺእኽዮ ኢሎምኒ ሰባት ብሪቪው። እወ። ኣነ ዘምጻእኽዎ ኣይመሰለንን፣ ግን ሰባት እውን ናይ ብሓቂ በኺኺ ትኽእልዮ ገለ ኢሎምኒ። ግን ከባድ እያ ነይራ። ስለዚ ትበኪ። ከመይ ተጋጊኤ በጃኺ? በታ ከባድ ተጀምረኪ። ዋ፣ ንሳ ከባድ ነይራ ብጣዕሚ። ቲቪ ምስካም እውን ቀሊል ኣይኮነን። ኖ፣ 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 ናትካ ቀላል። ኖ፣ ናይ ሓቂ ናትካ እታ ዝቐለለት። ናቱ እዛ ነመስሓቕ ናትካ፣ ነይራ። ናትካ ቀላል እያ። መስሓቕ ተሰኪምካ ናታ ምእታው እያ መስሓቕ ነይራ። እያ። ክትሪኦ ጥራይ ቀሊል መስለካ ነይሩ ምስ ኣተኻዮ ግን ሲ ዘይኮንካዮ ምዃን ማለት ሲ፣ ማለት ብጣዕሚ ቀሊል ነገር ኣይኮነን። እሱ እቲ ዝኸበደ ፓርቶስ ንሱ እዩ ብርግጽ። ካብ እንታይ ክብል እየ ገለ ኢልካ ሓሲብካ ዋላ መጺኻ ገለስ ግን ካብ መሊስካ ኣብኡ ምስ ኣተኻ ዘይኮንካዮ ንምዃን እሱ እቲ ዝኸበደ እዩ። እቲ ሰብ እቲ ኮይንካ፣ እወ። ብጣዕሚ ሙሉእ ብሙሉእ ንሱ እንድሕር ኮይንካ ግን ንስኻ ኢኻ ትርስዕ። ሕጂ ንሳ እያ እታ ሓቂ ከባድ እያ። ገዛ ርእሰይ ስለ ዘይረሳዕ ገዛ ርእሰይ ክርስዕሳ ኣይደለን ከዓ። ይሃሉናት። ግን እንታይ ኢዚ ይገብሮ፣ መጀመርያ ክንጅምሮ ከለና ይኸብድ። ድሓር እንዳኣተና እንዳኣተና ክንከይድ ከለና ግን ናይ ሓቂ ናይቲ ሰብ ናይቲ ካራክተር ፐርሶናሊቲ ሽዑ ፅቡቅ ጌርና። ኣነ ከምኡ እየ ክጅምር ከለኹ የኸብደን፣ ድሓር ግን ሲሪየስ ኮይነ ይኣቱ፣ ሽዑ ይቐለል። ሃብትሽ፣ መጀመርያ ተዋስኦ እቶ ክብለካ ከለኹ ሕራይ ኣይትብለኒ ኢኻ ነርካ። ኣነ ዝዝክሮ መብዛሕትኡ ሰብ መቸም እቶም ዘለኹም ወላ ኣለዋም ንዕ ክብለካ ከለኹ ኖ ኣነ ኣይክእልን እየ ዓይነት እዩ ዝስማዓክ ነይሩ። እንቋዕ ገበርክዎ ትብሉ ትኾኑ ኢለ ሓስብ፣ ትፈትዎ ትኾኑ ኢለ ሓስብ። ክሪኦ ከለኹ ደስ ኢልኩም ትገብሮ እዩ ዝመስለኒ። ሕጂ ኣብኡ ሓንቲ ሕቶ ክሓተኩም ድፈተኽ እያ ኣለኒ። ሕጂ ካብተን ክትሰርሒ ከለኽስ እዚኣስ ፈትያ ትብል እያ፣ እንቋዕ ስራሕክዋ ትብል እያ እንታይ ኣለ? ወይ መብዛሕትአን ብጣዕሚ እየ ዝፈትወን፣ እንቋዕ ገበርክወን ይብል እየ። ግን እታ ተቋያቆይት ካራክተር ኮይነ ዝሰራሕኩወን ይፈትወን ንሰን። ምክንያቱ ሰብ ንክትቋየቆ እኮ ብጣዕሚ ከቢድ እዩ ኣብ ኣክቲንግ። ግን ንስኺ ናቹራል ኮንኪ ሰሪሕክዮ። ሕጂ ተኽለቲ ተመርዐ ደምፃኽዎ ካብ ኤርትራ ፈዚዝካ እንታይ ፈዛዝ ገለ ኢለ ክቋየቆ ከለኹስ ንስኻ እኮ ዓመት ዝገበርካ ኣብ ኣሜሪካ ዓመት ሙሉ ጌርካሲ ገና ፍርጅ ዝሑል ዘይትስልጥን። እዋ ተቋየቋይ ክኸውን ከማኸምሽ እሱ ድዩ ምቕያር፣ እሱ ድዩ ምስልጣን ማለት? ኣታ እሱ ይኮነን። በቃ ስለ ዝተዓገዝኩ ስለ ዝዘሓልኩ። ኣይኮነን። እታ ዘላታ ኢኹም ፅኽያ እሞ ብጣዕሚ ነፊዕኪ ገለ ኢለና። ሕጂ እቲ ጠባይ ባህርያ ኣይኮነን ምቁያቕ፣ ግን ኣብቲ ዝሰራሕክዎ ፅቡቅ ገይረ ሰሪሐዮ ስለ ዝኾን ይመስለኒ ሰባት ንፍዕቲ ገለ ስለ ዝበለኒ ንሳተን ኣሐጒሰናኒ። ግን ተቋያቆት ኣይኮንከን። ተቋያቆት ኣይኮን ተቋያቆት ልዋም ኣይብልን እየ፣ ናቹራሊ ኣይቋያቆት። ኣነ ምሳይ ዓብዪ ከለኺ ካብ ቆልዓኺ ከም ንእሽተይ ሓፍተይ ክፈልጠኪ ከለኹ ኣነ ክትቋየቂ ይፈልጠክን እየ። ስለዚ ድገሚ ንኖ እዚ ክንደይ ግዜ ኢላ ድገሚ ኣይመፀትን ኢልና ኢና ንሰርሖ እሞ ንሱ እዩ ዘሐጉሰካ እቲ ተዋስኦ ዝገብሮ። በቃ ደጊምካ ደጊምካ ስራሕ። ሃብትሽ፣ ድፈተኻያ ከመይ እየ? እንቋዕ ቲቪ ተሰከምኩ። እዚ ድፈተኽወን ኩሉ ይፈትዎ እንድየ ብርግፅ ማለት ሲ እቲ ዕላምኡስ ናብ ሰብ ሓሊፉ ክትሪኦ ከለኻ እቲ ልዕሊ ኩሉ ግን እቲ እዛ ትድልየና ኢኻ እቲ ሓንቲ ከዓ ምስ ማናጀር ናይ ክሳይ ኮይነ ክሰርሓ ከለኹ ካር ዲለር ኮይነ ክሰርሕ ከለኹ። ኣብዚ ዲኻ ትሰርሕ? ኖ ኖ፣ ኣነስ ናይዚ ትካል ዋና እየ። እዋ። እዋ እዋ። ናይዚ ናይ ማኪና መሸጢ ትካል ዋና? እዋ እዋ። እዋ። ዓብዪ ውዕለት እዩ ኣብ ህይወተይ ዝገበርኩሞ። በዚ ኣዝየ ከመስግነኩም ከዓ በዚ ሰዓት። መን ኣነ? እዋ። እወ ንስኹም። ኣታ ኣበይ ንፋለጥ ደኣ? ኣበይ እሞ እየ ገይረልካ እቲ ውዕለታት ደኣ? እንሰን ብምንታይ ዓይኒ ዝሪኦ ምስ ረኣኽዎ ኣነስ ኣብዚኣስ ከምዚኣ ትኸውን ነራ ገለ ኢለ ስለ ገዛ ርእሰይ ክሪኦ ከለኹ ኣይገስ ስለ ዝመምዮ ከምኡ ገይረ እየ መስለኒ። ዋ ኣብዚኣስ ከምዚኣ ጎዲላታ ከምዚኣ ዶ ኸውን ነይረ ማለት ሲ ከምቲ ክኸውን ዝግብኦ ስለ ዘይኮንክዎ ገለ እየ እቲ ካልእ ማለት እየ እምበር ብርግጥ ኩሉ ይፈትዎ እየ። እታ ተድልየና ኢኻ ከዓ ትብል እታ መልእኽታ ከዓ ኣዝየ ስለ ዝፈተኽዋ እሳ ብጣዕሚ ይፈትዋ ማለት እዩ። ኣነ ከዓ ክውስኽ ሓንቲ እታ ምስ ኣብኣ ምስታ ተኽለ ሰብኣይ ደምፃኽዎ ተቋየቋ ሸዓ ኣብኣ ቀፂላ ዝነበረት ገብረ ኣምላኽ ፅቡቅ ነገር ገይሩለይ ሲ ሸዓ ዝነበረት እታ ንእሽተይ ፖይንት ዓባይ ፖይንት እያ ነይራ። ንሱ ፅቡቅ ገይረለይ በኣ ንሱ በቲ ዝገበረለይ ኣነ ባዕለይ ተጠቂመ ጠጠው ኢላስ ኣነ ግን እዚ ደምፃኽዎ ጠጠው ንኸብሎ ዓቕሊ ስኢነ ክሕግዞ ከረድኦ። ኦልሬዲ እቲ ክትመፅእ ከለኽሲ ክንደይ ጭቆቕ ኢለ ዘምፃእኽዎ ገይረ ከም ዘምፃእኹ ክትፈልጥ። እሞ ስግ ኣነ ንስኻ እንኳ ኣዝማዲ ንስኻ ንዓይ ጠሪዕኻለይ። እነግረልክዎ ምክንያቱ ዝገበርክዮ ንዑ ዘምፃእኽዮ ከምኡ ጌርካ ኣነ የምፅአካ እናበልካ ከተሳቅዮ ዘይኮነ። ዓባይ ትምህርቲ እያ። ወላ ኣብ ህይወተይ ንድራማ ጥራይ ዘይኮነስ ወላ ንህይወተይ ከማን ትጠቕመኒ። ከምዚ ኣነስ ተሓጊዘ እየ ዝበፂሐ። ስለዚ ንሰብ ከዓ ክሕግዝ ከም ዘለና ከዓ ዓባይ ፖይንት። ብጣዕሚ ደስ ዝብል። ስለዚ ጥቕሚ ኣለዎ ምስራሕ። እዚ ሕጂ እዛ ኣነ ናይ መጨረሻ ዝገበርክዋ ናይ ኣተዓባብያ ቆልዑት ሰራሕናያ ብጣዕሚ ዓባይ ትምህርቲ እያ። ሕጂ ኩልና ንደቅና ከነዕቢ ኢና ንቃለስ፣ ግን ከይተረዳእና ጌጋ ብጌጋ ንኸይድ ከይተረዳእና ማለት እዩ። ሕጂ እታ ድራማስ ኣነ ቤ ኣለኹ ካብዚኦም ኣርባዕተስ ዓይነት እየ ይኸውን ኣነ ኢለ ነብሰይ ይርኢ እሞ ሽዑ ክመሃረሉ ይኽእል። ምክንያቱ መኺሮምና እዮም ከምዚ ይግበር ከምዚ ይግበር ኢሎም። ሕጂ ካብኣ ተማሂረስ ነብሰይ ክቕይር ከዓ ይኽእል። ደስሓቃኒ ኣለዋ። እሺ። ብጣዕሚ ደስሓቃኒ ካብተን ናይ ቀደም ድራማ ዝገብርዎም በናና ዝበልዕ ነበረ ጆኒ። ሕጂ ነግዳ እንታይ በል ስማዕ፣ ሕጂ ፈውስኻ ኢድካ ኣእቲኻ ፈንዋ። እዋ እንታይ ኣዛራ ዘለኻ? ኢደይ ከእቱ ዓቕሚ ዘሎ እንዳ ዘይወዳእኮ ዘሎ እንታይ ምእተኽዎ ነይረ እንደዚ። እዚ ኩሉ በናና በሊዑስ ንሓንቲ ተእትዎ። ንሳ ተስሕቐኒ። ማኪኑ ኦይል ወዲኣ ማኪኑ ጠጠው ኢላቶ። ሽዑ ኦይል የድልየኒ ማኪና ኢልዎስ። ኢታ። እንታይ ገይረ? ኣበይ ዲኻ ጌርካ? ሞተር ናይ ሞተር እንዲኻ ዘይትልካና ሞተር ገይረ ላዕሊ እንታይ ደኣ? እሞ ብላዕሊ? ብላዕሊ ናይ ለኺዋ ዶ? ንስንስ ኣቢልዎ። ሽዑ ኣማኑ መፂኡ ኣታ እንታይ ጌርካ ገለ ኢልዎስ ማይ ዘይትግበረላ ኢልካኒ። ብጣዕሚ እየ ደስሓቃ። ኣዝየ ደመስግነኩም ሓቂ። ከምዚ ወላ እቲ ሓሳብ ኣብ ሓንጎለይ መፂኡ ሲ እንድሕር ድሕግዙኻ ደይሉ ክትገብር ኣይትኽእልን ኢኻ ተዋስኦ። ክትብልዎ ትደልዩ ናይ መወዳእታ እንታይ ነገር ይህልወኩም? ገለ እንድሕር ኣለኩም ኣብ ሓንጎል። ብመጀመርያ ኣነ ክብል ዝደሊ ዳኒ ሓወይ ከምዚ ገይሩ ማለትሲ ኩሉ መስዋእቲ ይኽፈሎ እዩ፣ ግዜ የድልዮ እዩ፣ ነዚ ኩሉ ሓሳብ እውን ኣሎ፣ ነቲ ሓሳብ ኣቕሪብካ እዚ ኩሉስ ማለት ብዙሕ መስዋእቲ እዩ። ቀሪቡ ክትሪኦ ከለኻ ጥራይ እዩ። በዘን 30 ደቂቕ ድየን ገለ ደቂቕ ነቲ ዝርኢ ሰብ ብጣዕሚ ኣብተን ደቃይቕ ተመርኮሳ ጥራይ ኢኻ ትርኢ እምበር ብድሕሪኡ ግን ክንደይ ተወዲኡ ናብተን 30 ደቂቓ ትመፅእ ኣነ ካብታ ዝጀመርኩላ እየ ዝሪኦ ማለት እየ። ስለዚ ነዚ ኩሉ ክትገብር እውን ሓይልን ፀጋ እንዳሃበካ እግዚኣብሄር ማለት ስሙ ይኽበር። ከምኡ እውን ነቶም ተዓዘብቲ ብርግፅ ገለ ነገር ኣምፂኻዮስ ኣብ ተዓዘብቲ በፂሑ እውን ካብ ተዓዘብቲ ገለ እንድሕር ነገር ድሕር ደይረኸብካሉ እውን ማለትሲ እንታይ ዝኸይድ ኣለኒ ኢልካ ክተቋርፆ ትኽእል ኢኻ። ብእግረ መገደይ ነዚ ትዕዘቡ ዘለኹም ነዚ ፍረ ፕሮዳክሽን እውን ትከታተሉ ጎይታ የዕዚዙ ይባረኽኩም። ከምኡ እውን ኣብ ኩሉ ዓለም ዘለኹም ንሕና ንገብሮ ዘለና በታ እግዚኣብሄር ዝረዳኣና ከክእለትና ኣወፊና ዳንኤል ካብ እቲ ብምሉእ ሓይሉን ብኩሉን ትንኡን ሰዊኡ ዝሰርሖ ዘሎ እዩ። ስለዚ ምክትታልኩም እውን ብርግፅ ናትኩም ምክትታል እዩ ንዳንኤል ይኹን ንዓና ይኹን ንክንሰርሕ ዘተባብዓና ዘሎ። ስለዚ መጀመርያ ኣዚና ንኣምላኽን ንዓኹምን ነመስግን። ዳኒ ከምኡ እውን ክብርቲ በዓልቲ ቤተይ ልዋም ከዓ ሓያል ተዋሳኢት ኮይና ኣላ። ጎይታ ይባርክ። ስለቲ ኩሉ ነገር ትገብሮ ግዜኻ ትስውኦ ናይ ደቅኻ ግዜ ናይ ሰበይትኻ ግዜ ኤዲት ክትገብር ክትቀድሓና ብናትና ስኬጁል ክትከይድ ቦታታት ክትመርፅ ንሕና ሓንሳእ ኣይንሰምዓካን ኢና ከምቲ ትደልዮ ኣይንገብረልካን ብጣዕሚ ፅብቕቲ ግን ቁሩብ ኣብዚኣ እንዳበልካ ብጣዕሚ እያ ፅብቕቲ ግን ንእሽተይ ሰዓብቲ ግን ክብል እዩ ሕጂ ዳንኤል እናበለ። ብጣዕሚ ፅብቕቲ ግን ኢልካ ዓቕሊ ጌርካ እናተፀበኻና ከከም ጠባይና እንዳኸድካ ገለ ዝኩሉ ዓመት ስለ ዝኸድካ እግዚኣብሔር ይባርኽካ። ቴንክ ዩ። ንዓና ካ እግዚኣብሔር ይባርኸና ኸና ሶስት ጌታ ይባርከኝ ዝብል። እቶም ዝሪኡ ከዓ ኮመንት ዝህቡ ቴንክ ዩ። ከምዚ ብቀዳማይ ኮንፈረንስ ከድና ኣብ ዳላስ ኣብ ደንተን ኣበይ ትፈልጠኪ ገለ ይብሉኒ። ኣነ ብገለ ፈልጠኪ እየ እንደ ኣይንፋለጥን ኢና ኖ ኣብ ገለ ርእየኪ ኣለኹ ንፋለጥ ኮይኑ ስምዓኒ ይብሉኒ ብዙሓት ሰባት። ሕጂ በዚ ናይ ፍረ ፕሮዳክሽን ስለ ዝኾነ ቴንክ ዩ ሶ ማች። ኔክስት ታይም ካልእ ጥዕምቲ ዘይትቆዮ ካራክተር ክትበኒ ተስፋ ገብር። እንጆይ እንዳገበርናዮ እንዳተማሃርና እንዳሰሓቅና ኣብዚ በፂሕና ኣለና። ቴንክ ዩ ሶ ማች። እቲ ዕዮ ብዙሕ እዩ፣ ብዙሕ መስዋእቲ ይሓትት እዩ ካብ ኩሉና እዩ ድማ። እግዚኣብሔር ግን ይረድኣና እሞ ኣብቲ ፍረ ውዒሉ ሰባት ጠቒሙና ክብሉ እግዚኣብሔር ይመስገን። ተኸታተልቲ መደብና ድማ ኩሉ ሳዕ ስለ ተባራትዑና ከምዚ ድብልዎ ዘለዉ ናይ ሓቂ ናትኩም ደገፍ ስለ ዘሎ ናትኩም ፅቡቅ ቃላት ስለ ዘሎ ሰባት ኩሉ ጥዑም እናፀሓፉ እዮም ክሳዕ ሕጂ እንሪኦሞ ናይ ሓቂ ደስ ይብለና። ጎይታ ብርኽ ኣብልኩም ስለ ግዜኹም ስለ ቤትኩም ስለ ናይ ሓቂ ኩሉ ጉልበትኩም ትገብሩልና ኩሉ ነገር ወላ ሻሂ እግዚኣብሔር ኣምላኽ ብርኽ ኣብልኩም። ሒደት ካብቶም ተዋሳእቲ እየ ኢንተርቪው ዝገብር ዘለኹ። ምክንያቱ ብዙሓት ኢና። ንኩሎም ከመስግን ድማ ደሊ። ንዓኻትኩምን ኣብኡ እትየ ማለት እዩ። እግዚኣብሔር ከምዚ ዓይነት ኣሕዋት ክበካ ከሎ ምሳኻ ዝዓዩ ካብኡ ዝበልፅ ነገር በረኸት የለን። ከመይ ኢሉ እዩ እዚ ኩሉ ሰብ ከምዚ ዝኣቱ ዘሎ ክሳዕ ድብል እዮም ሰባት ዝሓቱ እሞ፣ ብሓቂ ከመስግን እደሊ። ንዓኹም ድማ ቤትኩም፣ ግዜኹም፣ ጉልበትኩም ክሳዕ ሎሚ ኣብ ዝሓተትኩኹም ኩሉ ዘለና ፍቕርን ምውሃድን ስለ ዝሪኦ ንእግዚኣብሔር ኣምላኽ ስለይኹም እመስግን። ሓዳርኩም፣ ደቅኹም ኩሉ ብሩኽ ይኹን፣ ትሕዝቶኹም ብሩኽ ይኹን። ሰብ ሓዳር ዲኹም ወይስ ንትዋስኦ ኢኹም? ወይስ ናይ ሓቂ ሰብኣይን ሰበይትን ኢኹም? እስኪ ንገሩና። ደቂ ኣለውኹም ዶ? እዎ፣ ተመርዒና በዓል ሰብ ሓዳር ኢና። ኦኬ። ክልተ ደቂ ኣለውና። ኤልናታን ሰሲና ዝበሃሉ። ስለዚ እቶም ብቐረባ ምሳኹም ኣብተን ኣርባዕተ ዓይነት ቤት ወይ ኣተዓብያ ቆልዑ ምሳኹም ዝነበሩ ደቅኹም ኣይኮኑን? ኖ፣ ደቅና ኣይኮናን። ደቅኹም ኣይኮናን። ተኻሪና ኢና ነርና። ተኻሪኹም ነሪኹም ነሪኩም። እምበኣር እቶም ናይ ሓቂ ደቅኹም ግን ተዋሲኦም ፈልጡ ድዮም? ኣብ ምንታይ ተዋስኦ ተዋሲኦም? ኣብቲ መጀመርያ ያ ብዙሕ ምሳና ተዋሲኦም ኣለዉ። ቀዳመይቲ ዝነበረት እታ ናይ ቆፀራ ምኽባር። ቆፀራ ምኽባር ትብል ነይራ። ደቅኺ ደቅኻ ኣብ ትብል እውን ተዋሲኡ። ኣብ ገዛ ሰራብ፣ እታ ንእሽተይ ጓልና ጠፊኣ፣ ሓደ እዋን እንታይ ኢላትና፣ "እንታይ ኣሎ ዘሕዝነኪ ወይ እውን፣ ከምዚ ሕማቕ ትዝክርዮ ነገር እንተልዩስ እንታይ እዩ?" ገ ኦ፣ እቲ ሓደ መዓልቲ ንዓይ ድረሳዕኹም፣ ደጥፋእኹምኒ እያ ተርጊላትና። ሽሓነ ባዕላ ሰንቢድና። ከመይ፣ ምንታይ ከምኡ ኢልክ ገ ስለስ፣ ቆልዑት ካልኦት ሪኦማ ሲ፣ ቆልዑት ሪኦምስ ነጊሮማ። ከምዚ ኢሎም ስድራ ክጥፊኦም ኺ። ኣብዚ ናይ ፍሬ ፕሮዳክሽንስ እቶም ቀንዲ ተዋሳእቲ ኮይንኩም ብዙሕ ተዋስኦታት ሰሪሕኩም ኢኹም። ሓያል ናይ ሓቂ። እሞ ኣብ ገሊኡ ኣስሒቕኩምና፣ ኣብ ገሊኡ ኮሪኹምና፣ ኣብ ገሊኡ ምሳኹም ኣንፀርፂርና እውን እንታይ ዓይነት ሰብ እዩ ገለመለ ኢልናካ። ሰላም እኳ ብዙሕ ኣብ ጥዑም፣ I don't know መን ከም ድበኪ ባዕልኹ ጥዑም ጥዑም እዩ ክትመርፅ መስለኒ። እቲ ጠጥዑም እምበር ኣብ ሓደ ሓደ ሲና ግን ሓያል ዝኾነ ሰሪሕካ ኣለኻ። ቅድሚ ሕጂ ተሰሪሕኩም ትፈልጡ ዲኹም ተዋስኦታት? ህያብኩም ዶ ነይሩ እዩ? ከመይ ኢልኩም ኣብ ከምዚ በፂሕኩም ክሳዕ ክንድዚ ደረጃ? ዳና ሓወይ፣ እዚኣ ክብረት ይሃበልና፣ እንታይ ኢና ክንብለካ? ተዋሳእቲ ኢልካስ መሊስካ ከዓ ኣብ ገለ በፂሕኩም ገለ ኢልካስ ንዓና ንሕና ዘይንበቕዖ ሽም ትህበና ኣለኻ። ኣነ ብወገነይ ቅድሚ ሕጂ ተዋሲአ ይፈልጥን እየ። እቲ መጀመርያ እውን ክጅምሮ ብጣዕሚ እዩ ዝኸብደኒ ነይሩ። ከምኡ ክትብለኒ ከለኻ ሲ፣ "ዋ፣ እንታይ ክገብር እየ? ይፈቱ እየ፣ ምርኣይ ይፈቱ እየ። ሕጂ ነቲ ምውሳእ እውን ኣይፀልኦን እየ፣ ግን ይኽእሎ እየ ኢለ ግን ኣይሓስብን እየ። ብጣዕሚ እዩ ከዓ ዘፍርሐኒ ነይሩ። ዋ፣ እዚ ኩሉ ሓሳብ ኣምፂኡ ዝተባላሸኹ ኸ ኢለ እንዳፈራሕኩ። ንስኻ ግን ኣቢኻኒ ኢኻ ዳርጋ። እንታይ እያ እታ ዕላል ናይ ሽንግርዋ? ደቂ ገዛውትና ሲ፣ ብተዋስኦ ኢኻ ክትበልዕ እዮም ዝብሉኒ። ህያብካ እዩ ነይሩ ካብ ቆልዓኻ። ተዋስኦ ካብቲ ሓሲበዮ ዘይፈልጥ፣ ሞያ እዩ ነይሩ። ማለት ሲ፣ ከምዚ ወላ እውን ይኽእሎ ኢለ ሓሲበ ይፈልጥኒ። ሕጂ እውን ክኢለ ኣይኮንኩን፣ ስለ ዝኸኣልና ኣይኮንናን ጥራሕ፣ መልእኽቲ እንተለዎ እሞ ንሰብ ዝጠቅም እንተኮይኑ፣ ኢልና ደኣ ንገብሮ እምበር፣ ብርግጽ ነቲ ሽም ተዋሳእቲ ተባሂሉ ከማን ክወሃበና ሲ፣ I'm sure ንበቅዕ ኣይኮንናን። ግን ንዕዮ ምሻሎ ይጠቅም እዩ። እዚስ ንሰብሲ ክመሃረሉ ይኽእል እዩ ምስ በልካ ግን፣ ካብቲ ናትካ፣ ክሊ ዓቕምኻ ውፅእ ኢልካስ ትፍትን። ስለዚ ንፍትን ኢና ዘለና፣ ኤድብል። ንፍትን ኢና ዘለና ዳኒ፣ ክሳብ ያ። ዝሓሹ ፅቡቅ ገይሮም ዝዋስኡ ትረክብ። ያ፣ ናይ ብሓቂ። ዓቕምና ክንገብር ስለ ዘለና ጠጠው ከዓ ከይብል ተእዮ። ናተይ ክነግረኩም ናይ ሓቂ ምናልባት፣ ይዝክሮ ኣብ መካነ የሱስ፣ ኣዲስ ኣበባ መካነ የሱስ ተዋስኦ ክትዋሳእ ብጃኻ ኢሎም ለሚኖም። 12 ኣወዳት እዮም ደልዮም ምስ ጎይታ ኮይኖም እቲ ናይ ፋሲካ ግዜ እዩ ነይሩ። ሕጂ ሓደ ሰብ ጎዲልዎም፣ ሓደ ወዲ በጃኻ ኢሎም እዩ። ኣነ ከዓ ተዋስኦ ማለት እቲ ድጸልኦ መዓስ ከም ኖርማል ብጣዕሚ እየ ዝጸልኦ። በጃኻ ተባሂለ ቁፅሪ 12 ክኣቱ እምበኣር ኢለዮም። ዘረባ ዘይብላ። ምንም ነገር ዝብሎ ዘይብለይ እትውን ኢለዮም። ኣትየ ጥራይ ኮፍ ኢለ ወፅየ። ድሕሪ ሕጂ ከይትሓቱኒ ኢለ። ደለናሲ ከይንፈልጦ ንኽእል እቲ ናተይ መልእኽቲ። ህያብ ሰብ ከይፈልጦ ኸ፣ ሕጂ ንስኻትኩም ካልኦት ዝሓሸ ምስ መፁ ትብሉ ዘለኹም፣ ካባኹም ዝሓሸ ኣነ ኣይረኣኹን። መጀመርያ ዝሰራሕኩማ እንታይ ነይራ? ብሓንሳብ ዲኹም ሰሪሕኩም? በበይንኹም ዲኹም? ትዝክርዋ ዲኹም? ከም ዝዝክሮ ብሓንሳብ ኣይኮናን ጀሚርና። እታ ቀዳመይቲ ዝነበረት እታ ክዳን መሕፀቢት ነቕነቕ ኢላስ ናበይ እያ እዚኣ ክትሰጥሕ ድያ ገለ ዝበልና። ደሓን ይኹን ወፁ። መፅያ ክትመፅእ። ኣንቲ ነግረክን ኣለኹ። ገለ መፅያትና ሕጂ። እንታይ ደኣ ኮይና? ናበይ እያ ደልያ? ናበይ ክትከይድ? ገለ ንብል ዝቐንእ ዝነበርኩ ናይ ሓንቲ ህያብ ርኤ ገለ እሳ እያ መስለኒ ቀዳመይቲ። ዳርጋ ብሓንሳብ እየን ነይረን ክልቲኤን። ግን ንሳ እያ ቀዳመይቲ ነይራ። እታ ካልኣይቲ እያ ሽዑ እታ ብሓንሳብ ኮይና ናይ ሓደጋ ማኪና ዘለዋ። እቲ ኣነ ዝሕዞ ካራክተር ስጋ ሕጂ፣ ማለት ሲ ኣብ ምንታይ ከ ውዒለ ኣይርድእ። ሰኽራም ኮይነ ዘኪርካ ኣለኻ? እወ፣ ብስርዓት። ያ፣ እሳ እያ ነይራ ቀዳመይቲ። ቅድሚኡ ሓደ እዋን ሰሪሐ ነይረ ተዋስኦ ኣብ ኬንያ ከለኹ። እዚኣስ እንቋዕ ሰራሕክዋ እትብልዋ ተዋስኦ፣ ንዓኹም ድዐገበትኩም፣ ዝፈተኹማ እንታይ እያ ካብተን ዝሰራሕኩመን? እቲ ዝሰራሕናዮ መብዛሕትኡ ክሪኦ ከለኹ ካብቲ እቲ ኣሰራርሓሲ ናብቲ መልእኽቲ እየ ክጥምት ዝደሊ። ኣብቲ ኣሰራርሓ ክሪኦ ከለኹ፣ ኣነ ድማ ስለ ዘለኹ ናተይ ተዋስኦ ክርኢ ከለኹስ ብዙሕ እንታይ ዝበሃል ኣይከውንን እዩ። እቲ መልእኽቱ ግን ዝጠቅም መልእኽቲ ኣለዎ ኢለ እሓስብ። ስለዚ ንርእስኻ ክትሪኣ ድሕሪ ምስራሕና እውን ይኸብደካ? እወ፣ ማለት ሲ ከምዚ ትሪኦ ምሽ፣ እዚኣስ ከምዚ ዝገብራ፣ እዚኣስ ከምዚ ዝብላ ትብሎ እሞ፣ ኣብ ኩሉ ኣለዎ ከምኡ። እቲ ምዕጋብ ስእን። ሶ፣ ኦኬ። ከም ዝበሎ እቲ መልእኽቱ ብጣዕሚ ክስታይ እዩ። ኣብቲ ህይወትካ፣ መዓልታዊ ናብራኻ ገለ ኣትዩ ስለ ነብስኻ ክትርኢ ዝገብረካ፣ ድሓር እንታይ ክትዕሪ ትኽእል፣ ገለ ኣብኡ ከለኻ እንዳነበርካዮ ትመሃሮ ነገር ስለ ዝኾነ፣ ክትሰርሖ ከለኻ እኳ ቁሩብ ስቲል ወላ ከምኡ ኮይኑ ፍርሒ ኣሎ እንድዩ። ምስ ሓለፈ ግን ክስታይ ትኸውን፣ ደስ ዝብለካ እዩ። እንታይ እዩ እቲ ብድሆ ምበልኩም? ዓብዪ ብድሆታት ተዋስኦ ክወሃበኩም ከሎ፣ ተዋስኦ ምስራሕ ዘሎ እንታይ እዩ ምበልኩም? ተዋስኦ ምስራሕ እቲ ቀንዲ በዳሂ ዝኸውን ሓደ፣ ብፍላይ ኣብዚ ናይዚ ዓዲ ህይወት፣ እቲ ተብተብ ጉያ ጉያ ናብራ፣ እቲ ግዜ ምስርዑ ቁሩብ እንታይ ዝበሃል ይገብረካ። ሓቂ። እቲ ግዜ ቁሩብ ይሕዘካ። ካብኡ ሕልፍ ዝበለ ድማ ካልእ እንታይ ኣሎ? እቲ ገጸ ባህርያት ትሕዞ ሲ፣ እንድሕር ደኣ ሕጂ ኣብ ከባቢኻ ዘሎ እሞ ከዓ ብቐረባ እንድሕር ደኣ ንሓደ ወይ እውን ንክልተ ወይ እውን ንሰለስተ ብቐረባ ትፈልጦም ሰባት እንድሕር ደኣ እቲ ባህርያት ብዛዕባኦም ዝመስል መሲሉ፣ ነዚ ክትሰርሖ ብጣዕሚ ጸግመካ። ትምህርቲ ክኸውን ከሎ ሲ ንሓደ ሰብ ክልተ ሰብ ኢልካ እንኳን ተዋስኦ ትሰርሖ፣ ኣብ ብዙሕ ስለ ዘሎ ኩነታት ክእረም ዘለዎ ድማ ስለ ዝኾነ ኢኻ ትሰርሖ። ግን ከምዚ ብዙሓት፣ ሓንሳ ሓንሳ ትሰምዖ፣ እዛ ሎማዓንቲ ስብከትሲ በቃ ንዓይ ንሓሰብ እዩ ሰቢኽዋ ገለ ብሉኻ። እታ መልእኽቲ እኮ ናባኻ መፅያ ማለት ሲ፣ ተኣረመላ፣ ተዓረየላ እምበር ንዓኻ ታሪኽካ ፈሊጡ ይኮነን እታ ትምህርቲ ምፅዋ። ሕጅስ፣ እሱ ፀገም ነይሩ። ማለት ኣብቲ ገለገለ ባህርያት ትሕዞ ሲ ይኸብደካ። ሕራይ፣ ሰላም እዩ። ኣነ ኸዓ ክልቲኡ፣ ሓደ ኣብቲ ክትሰርሕ ከለኻ ከም ዝበሎ ግዜ፣ ብፍላይ ብዝሕ ዝበልና ስድራ ቤታት ክንከውን ከለና ምስ ናይ ኩልና ክተጠዓዕም፣ ንሕና ዝጥዕመና ግዜ ክንነግረካ፣ ንዓኻ ኣብ ናይ መን ግዜ ኢኻ ክትኣቱ፣ ንስከፍ በቲ ምኽኣል ንስእን ገለ፣ እሱ ብጣዕሚ ቻለንጂንግ እዩ። ኣብ ካራክተር መጺኻ ከም ዝበሎ ኸዓ እዚኣ ባህሪ እዚኣ ክትበሃል ኣነ ብፍላይ ብውልቀይ ገለገሊኡ፣ ተኣሽሙ ገብረኒ ነይሩ። ዋ፣ ከምዚ ከሎ ድዩ ሰብ ዶ ከምዚ ብል እዩ ገለ ኢለ ዝሓስቦ ዓይነት ትኾነኒ እሞ ከመይ ገይረ እየ ከምኡ ክብል ስለ ዘይኣመንኩሉ እቲ ባህሪ ጌና ይኸብደኒ መጀመርያ። ድሓር ኖ ኣሎ ከምዚ ከምዚ ገለ ኢልካ ብዙሕ ግዜ እውን ከምኡ ንኾን እናትነግረኒ ገለ ኦኬ ሽዑ መቸም ንፍትኖ። ኩዝስ ተጋኒኑ ዝበልክዎ ወይ ገለ ገሊኡ ሰብ ልክዕ ከምዚ ብዙሕ ሰብ ክሳይ ጽቡቕ ኮመንትስ ይገብር። ናይ ሓቂ ከም ዝጠቐመ፣ ናይ ሓቂ ከም ዝመሰለ ምስ ካልእ ዝፈልጥዎ ህይወት ገለ። እሱ ሕጂ እሱ ባይ ዘ ወይ እቲ ካብ መጀመርያ እውን ዝበልኩኻ የፍርሓኒ እዩ ኣይክእሎን እየ ገለ ዝብሎ። ነቶም ተዓዘብቲ እውን ከመስግኖም ዝደሊ፣ ነቶም ዝከታተልዎ ናይ ፍረ ፕሮዳክሽንስ፣ እንዳፈራሕካ ከምኡ ሰሪሕካዮ ሲ ክረኽቡኻ ብዝረኸቡኻ ኣብቲ ኮመንትስ ኣሎ ወላ ብዝረኸቡኻ ከዓ ብኣካል ሰባት በቃ ብጣዕሚ ቴንኪዩ ፅቡቅ ጌርኩም ገለ ከም ስለ ዝብሉኻ ኢኻ ትተባባዕ ትቕፅሎ። ሕጂ ኣብታ ቻለንጅ ክምለስ፣ ኣብዚ ግዜ እዚ ብዙሕ ድራማታት እዩ ዘሎ፣ ብጣዕሚ መንፈሳዊ ዘይኮነ ሲ ድራማታት ፕሮፌሽናል ዝሰርሕዎ ገለ ብጣዕሚ እዩ ብዙሕ ዘሎ። ሕጂ ምስ ከምኡ ኣወዳዲሮም ከምዚ ስነ ጥበብ ሲ እዚኦም ከ ስነ ጥበብ ክኢልና ኢሎም ድዮም ነዚ ምፅኦም ገለ ዝብሉ ኣይሰኣኑን እዮም ኢለ ሓስብ። ኣብኡ እንታይ እየ ክብል ዝደሊ፣ ነቶም ከምኡ ኣተሓሳስባ ክህልዎም ዝኽእል ሰባት ከም ስነ ጥበባውያን ሲ ኣይትርኣዩና። We're not። እንደ ሕጂ ስኻ እውን ከምኡ ንብል ኣለና ብዙሕ ግዜ፣ ተዋሳእቲ ኣይኮንናን ስነ ጥበባውያን ኣይኮንናን፣ ግን መንፈሳዊ መልእኽቲ ብከምዚ መንገዲ እንተሓለፈ ኸ ሰብሲ ደስ ኢልዎ ልክዕ ኣብ ህይወቱ ኣብ ናብርኡ ኣትዩ ክምህሮ ዝኽእል ነገር። ሕጂ ነቲ መልእኽቲ ንምሕላፍ ኢና ኣብ ዘይንኽእሎ ነገር ክንእዘዝ ስለ ዘለና እሞ ከዓ ኣምላኽ ከዓ ንዓኻ እዚ ዓይነት ፀጋ ስለ ዝሃበካ ብሰንኪ ዝሰርሖ ሰብ ከይተርፍ ኢልና ኢና ንኣትዎ። ሕጂ እዚኣ ዓባይ ቻለንጅ እያ። ብጣዕሚ ኩሉ ሻዕ ትሕስበኒ። ደሓን እየ ከዓ ቁሩብ ድራማታት ይርኢ እንዴ። ፅቡቅ እዩ ኣብኡ ክንበፅሕ ኣምላኽ እንተፈቒድዎ ሓደ ግዜ ማለት ኩሉ ነገር ሃልዩና እቲ ትሕዝቶ ነቲ መሳርሒታት እውን ነቲ ግዜ እቲ ዓቕሚ ሃልዩና ኣብቲ ካልእ ክንበፅሕ ከምዚ ዘይንደልዮ ኣይኮነን። ኣምላኽ ፈቒድዎ እውን ሓደ ግዜ ንበፅሖ ንኸውን፣ ግን ልዕሊ ኩሉስ ኣብቲ መልእኽቲ ከነተኩር። ስለዚ ብምሕረት ከምዚ ዝገብርዎ ዘለዉ እቶም ተዓዘብቲ ከዓ ነቶም ስጋዕ ሕጂ ከምኡ ሳፖርት ዝገብሩና ዘመስግኑ እቲ መልእኽቲ ወሲዶም ናይ ሓቂ ዝመሃሩሉ ተማሂረሉ ዝብሉ እንዳመስገንኩ ንኻልኦት እውን እቲ ዝያዳ ሲ ኣድህቦኹም ናብቲ መልእኽቲ ጌርኩም ረኣይዎ ኢኹም ከዓ ክብል ደሊ እየ ምስቲ ቻለንጅ ናትና። ምስኣ ኣልግብ ኣቢለ ምዛ ናይ ሰላም ሲ ኣብ ዝኾነ ብስራሕ ገለ ክንቀሳቐስ ከለኹ ኣብዚ ዓዲ ኣብ ገለስ ፈልጠካ እየ ኣበይ እሞ ገዛውትኻ ሕጂ ኣብቲ መጀመርያ ስለዘይሓስቦ ዝነበርኩ በቃ ምስኦም ወንደር ገብር ነይረ ከይድ ኣበይ ዝሓትት። ደሓር ግን ሓደ ፀኒሑ ፀኒሑ ሽዑ ምፅእ ኢሉ ሽዑ ኣታ መደናገሪ ዘኪረካ ገለ ኢሉ። ሽዑ ኣነ ከዓ ንባዕለይ እንታይ ዝበሃል ኮይኑ። ከምኡ ክትሰርሕ ይኸብደካ ዶ ሲናይ? ምክንያቱ ንገለ ሰባት ከምኡ ክትቦም ከለኻ እቲ ህዝቢ ብሕማቅ ዓይኒ ክርእየና ኢሎም ፈርሕሞ ይስማዓካ ዶ? ኣነ ከም ገፀ ባህሪ ሲ መምሃሪ ክሳዕ ዝኾነስ ድሓኒ ብዙሕ እንታይ ዝበሃል የብልኒ። እዚ ሰላሚና ዝበልክዮ ሓሳብ ናይ ሓቂ ኣነ ከምኡ እዩ ዝስማዓኒ። ክኢልናዮ ኣይኮናን፣ ፕሮፌሽናልስ ኣይኮናን፣ ስራሕና ኣይኮነን። ወላ እቲ ሓሳብ ክሓስቦ ንባዕሉ ሲ ምስቲ ስራሕ፣ ምስቲ ሓዳር፣ ምስቲ ካልእ ኣገልግሎታት ንኩሉ ክትሓስቦ ንባዕሉ ግዜ ወሲድካ ሓንቲ ተዋስኦ ትሓስብ ቀሊል ኣይኮነን። ምቕድሑ፣ ኤዲት ምግባሩ፣ ሕጂ ከምዚ ፕሮፌሽናል ነገር ካባና ክፅበ የብሎም። ምክንያቱ ንሕና ነጥፍአሉ ግዜ ሲ ብዙሕ ኣይብልን፣ ግን ኣብቲ መልእኽቲ እዩ እቲ ሓሳብና። እታ መልእኽትስ ትውቅዕ ዶላ። ስለዚ ብምሕረት ከምቲ ዝበልክዮ ክርእዩና ክቕበሉና ናይ ሓቂ ዓቢ ነገር እዩ። ምናልባት እዚኣ ግን ኣብ ፍሬ ፕሮዳክሽንስ ክሪኣ ከለኹ ብጣዕሚ ዝፈተኽዋ ወይ ደስሓቐትኒ ትብሎ ከለኩም ዶ ገለ ነገር ዝተንከፈትኩም? መሊኡ መሊኡ በብግዜኡ ምስቲ ምንዋሕ ግዜ ደኣ ሕጂ ገሊኡ ንርስዖ ንኸውን እምበር፣ ኣብ ትምህርቲ ምናልባት ሕጂ ኣብ ንኣሽቱ ቆልዑ ምዕባይ ስለ ዘለና ንኸውን እዛ ናይ መወዳእታ ዝያዳ ክስታይ ጌራትኒ ንዓይ። ጌና ሓዳሽ እውን ስለ ዘላ ትኸውን እያ እታ መልእኽቲ። ልክዕ ከዓ ንዓና ከዓ ኣብቲ ዘለናዮ ደረጃ ስለ ዘላ ናይ ቆልዑ ምዕባይ ብጣዕሚ ፅብቕቲ እሳ። ኣብ መስሓቅ ከዓ ሱቕ ኢላ ካብ ርእሰይ ዘይትኸይድ ከዓ እታ ቴሌቭዥን ተማላኣለይ ተባሂሉ። ተማላኣለይ ተባሂሉ ዝመፀ። ሃብትሽ ተሰኪምዋ ሃብትሽ ዝመፀ። ተሰኪምዋ ዝመፀ ቲቪ ከዓ በቃ እሳ ኩሉ ግዜ ተስሕቐኒ፣ ወላ ክዝክራ ከለኹ እያ ተስሕቐኒ። ኣነ ከዓ ከም ትምህርቲ እዛ ናይ ገንዘብ ኣብ እንዳ ጓሓፍ ደርብዩ ዝጸንሐ። እሳ ድማ፣ ዋ! ኣብዚ እንዳ ጓሓፍ ሰብ ትደርብኻ? እቲ ገንዘብ ብጥሪኡ እቲ ናብ ጓሓፍ ጸንሓካ ከሎ፣ ደን ይርዳእካ እዩ። ብትሕዝቶ ኮይኑ ብሓድሹ ገለገሊኡ ክትሪኦ፣ በቃ ብዕሽግታ ኣብታ እንዳ ጓሓፍ ጸንሓካ። እዚኣ እኮ ብገንዘብ ተቐይራ እያ እምበር፣ እሳ እኮ እታ ገንዘብ እያ። ካብ ዝገርመኪ፣ ኩሉ ሳዕ ኣነ ከምዚ ኩሉ ሳዕ ዝርኢ፣ ከምዚ ዝድርበይ ሰልዲ ኣብ እንዳ ጓሓፍ ኩሉ ሳዕ ዝርኢ። ዋ! እወ። እንታይ እሞ ትገብሮ? ምናልባት ቅድሚ ውዳእና እምበኣር ገለ ክትብሎ ትደልዩ፣ እዚኣ ክብላ ደስ ምበለኒ ትብልዎ፣ ነቲ ብሕልፊ ነቲ ዝከታተለና ህዝቢ ከመይ ጽቡቕ ምኾነ? ናይ ሓቂ ደስ ኢልዎም ንመሃር ኣለና፣ ኣጆኹም በርትዑ ክብሉ ከለዉ ሞራል ይኾነካ ናይ ሓቂ። ስለዚስ፣ ነቶም ኩሎም ተኸታተልቲ፣ ቴንክ ዩ፣ እግዚኣብሔር ኣዕዚዙ ይባርኽኩም። እንድሕር ደኣ ተጠቒምኩምሉ ኮይንኩም፣ ጠቒሙኩም እንተኾይኑ፣ ዋ፣ ካብ ተጠቐምካሉስ ተካፍል ኢኻ እሞ ኣካፍልዎ፣ ንሰባት ሼር ግበርዎ እየ ክብሎም ዝደሊ። ትውስኽዮ ነገር ኣለኪ ሰላም? ክውስኾ እኳ ወላ ሓንቲ ዝውስኽ እኳ የብሉን፣ ግን ኣነ ከዓ ብወገነይ ከመስግኖም ከዓ ይደሊ። ብጣዕሚ ኣምላኽ ይባርኽኩም፣ ብጣዕሚ ቴንክ ዩ። ቅድሚ ኩሉ ግን ምስጋናይ ብኣኻ፣ ልዕሊ ኩሉ ብኣምላኽ ከጅምር እየ። ኦፍ ኮርስ፣ እዚ ኩሉ ነገር ካብኡ እዩ ኮይኑልና። ሓቂ። ነቲ ህያብ ተቐቢልካ፣ ተኣዚዝካ፣ ነቲ ጸጋኻ ከተማቕሎ ምፍታንካ፣ ኣብ ማእከልና ምህላውካ ብጣዕሚ እየ ንኣምላኽ ዘመስግኖ። ንዓኻ ኸኣ ስለቲ፣ I don't know፣ ልብኻ ብጣዕሚ ትሑት ዝኾነ ልቢ ዘለካ። እንድዒ እቲ ትሰርሖ ሓደ መዓልቲ ይዝክሮ እየ፣ ለምለም ሓፍትና። ክንደይ ሰዓት እዩ ዝወሃበካ ንዓኻ ንበይንኻሲ ኣለካ ድዩ ገለ ተወሳኺ ኢላ ክትሓተካ። ብጣዕሚ እዩ ዝገርመኒ ከመይ ጌርካ ከም ትኽእሎ ንኹሉ ነገር። ንዓና እውን ናብዚ ዕዮ ኣቲናስ ተኻፈልቲ ናይቲ በረኸት ክንከውን መንገዲ ስለ ዝኸፈትካልና ብጣዕሚ የመስግነካ። ንህዝብኻ ዘለካ፣ ንኹሉ ህዝቢ፣ ህዝቢ ዓለም ዘለካ ቅንኣት ናብ ኣምላኽ ክመጹ፣ ህይወቶም ጥዑም ክኸውን፣ ምሻሉ ምስ ጎይታ ምህላውካ ዘይተረፈካስ፣ ከምቲ ኣብ ባስ ተሰቒሉ ጾሩ ተሰኪሙ ዝኸይድ ሰብ ስለምንታይ ኣውሪድካ ዘይትኸይድ ዝብል፣ ኩሉ ሻዕ ናብራና ዘመሓይሽ ነገር፣ እሞ ኸኣ ብቓል ኣምላኽ ዝተደገፈ ነገር ኣብ ምምጻእ ስለ ዘለኻ ኩሉ ግዜ፣ ብጣዕሚ የመስግነካ። ኣምላኽ መመሊሱ ጸጋ የብዝሓልካ። ኣሜን። ነቶም ዝርእዩና ኸኣ፣ ከምኡ ብጣዕሚ ቴንክ ዩ እየ ክብሎም ዝደሊ፣ ብጣዕሚ እየ ዘመስግኖም። እቲ ዝጽሕፍዎ ኮመንት፣ ክረኽቡና ከለዉ ዝህቡና፣ ብጣዕሚ ኢና፣ ዝረኸብካዮ ሰብ ብጣዕሚ ኢና ንመሃረሉ እዩ ዝብል፣ ባይ ዘ ወይ። ብጣዕሚ ኢና ንመሃረሉ፣ ተኣኪብና ኢና ንሪኦ፣ ምስ ስድራና ገለ እዮም ዝብሉ እቶም ዝረኸብናዮም። ስለዚ ብጣዕሚ ኢና ነመስግነኩም። ልዕሊ ኩሉ ክብሪ ንኣምላኽ ይኹን። ከምዛ ሲነ ዝበላ ኸኣ ንብዙሓት በረኸት መታን ክኸውን እንድሕር ደኣ ንመሃረሉ ኣለና ኢልኩም ሓሲብኩም ሼር ግበርዎ። ንዓና ኸኣ ከምቲ ዝበልክዎ ዓንተወይ ብምሕረት እንዳረኣኹም ኩሉ ሻዕ ጌጋና ክንእርም ንገሩና። እቲ ምትብባዕኩም ከኣ ይፈለየና ኢና ንብል። ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ክሳዕ መወዳእታ ስለ እተኸታተልኩም ከመስግነኩም ደስ ይብለኒ። ሎሚ እምበኣር ገለ ሕቶታት ክንሓተኩም። ሓደ፣ ካብቲ ካልእ ግዜ ትሰድዎ ንላዕሊ ኮመንትስ ክትሰዱልና፣ ሓሳባትኩም ክትሰዱልና። ክሳዕ ሎሚ ካብ ዝረኣኹሞ ተዋስኦታት ዝፈተኹሞ፣ ክሳዕ ሎሚ ካብ ዝሰማዕኹሞ ቃለ መሕትታት ዝፈተኹሞ ወይ ትምህርትታት ዝፈተኹሞ ነገር፣ እዚኣ ፈትየ ነይረ እናበልኩም ናይቲ ቅድም ተዘክሮኹም እስኪ ከነሐድስ ምእንቲ ስደዱልና። ካልኣይቲ ድማ ንሽዱሽተ ዝኾኑ ሰባት፣ ሻድሻይቲ ዓመት ስለ ዝኾነት ንሽዱሽተ ዝኾኑ ሰባት ተን ዝፈተኹመን ቪድዮታት ሼር ክትገብሩ፣ በዚ ድማ ክትሕግዙና ሓደራ ንብለኩም። ኣብ ዝመጽእ መደብ ክሳዕ ንራኸብ ድማ ደሓን።